ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ኣብ ደቡብ ሱዳንን ካልኦት ሃገራትን ዝነጥፍ ብኤርትራውያን ኣውፈርቲ ዝውነን እዝራ ኩባንያ ህንጻን ልምዓትን ኣብ ደቡብ ሱዳን ክልተ ዓበይቲ ናይ መጓዓዝያ ተሳሓብቲ ጀላቡ ኣመሪቑ። ማሕበራዊ ሚድያ ፌስቡክ ኤርትራውያን ኣብ ዩጋንዳ ኣብ ዘርግሖ ሓበሬታ፣ ኣብቲ ብ30 ነሓሰ ዝተኻየደ ናይ ምምራቕ ስነ ስርዓት፣ ምክትል ፕረዚደንት ደቡብ ሱዳንን ኣቦ ወንበር ትሕተ ቅርጺ ናይታ ሃገርን ታዕባን ደንግ መሪቑ ከፊትዎ። ብዘይካቲ ምክትል ፕረዚደንት፣ ካልኦት ላዕለዎት ሓለፍትን ብርክት ዝበሉ ዕዱማት ኣጋይሽን እውን ተረኺቦም። እተን ተሳሓብቲ ጀላቡ ካብን ናብን ብፈለግ ኒል ኣብ ዝካየድ ናይ ደረቕን ፈሳስን ምብጽጻሕን ኣገልግሎት ህዝባዊ መጓዓዝያን ክህባ ምዃነን እዩ ተሓቢሩ። ብፍላይ ኣብ ምጉዕዓዝ ዘይተጻረየ ነዳዲ ልዑል ኣበርክቶ ክገብራ ተስፋ ተነቢሩለን ኣሎ። እዘን ብኣሜሪካዊ ኩባንያ ካፒታል ሺፕ ሶሉሽንስ ተነዲፈን ብናይ ኬንያ ኩባንያ ዝተሰርሓ ኣህጉራዊ መለክዒታት ዘማልኣ ተሳሓብቲ ጀላቡ፣ ነፍሲ ወከፈን ክሳብ 2650 ሓይሊ ፈረስ ናይ ምስሓብ ዓቕሚ ዘለወን ኮይነን፣ ኣብ ሓደ እዋን ክሳብ 2000 ቶን ደረቕ ጽዕነት ከምኡውን ክሳብ 2.5 ሚልዮን ሊትሮ ፈሳሲ ከመላልሳ ከም ዝኽእላ ማሕበራዊ ሚድያ ፌስቡክ ኤርትራውያን ኣብ ዩጋንዳ ንዳይሬክተር ኩባንያ እዝራ ብምጥቃስ ሓቢሩ። ምክትል ፕረዚደንት ታዕባን ደንግ፣ እቲ መስርሕ ንእዝራ ኩባንያ ዓቢ ዓወት ኣብ ርእሲ ምዃኑ፣ ብዓቢኡ ድማ ነቲ ብማይ ዝካየድ መጓዓዝያ ደቡብ ሱዳን ዝድርዕ እዩ ክብል ገሊጹ። ኣብ ደቡብ ሱዳን፣ ኡጋንዳ፣ ሩዋንዳ፣ ኣንጎላን ካልኦት ሃገራት ኣፍሪቃን ኣብ ገዘፍቲ ወፍርታት ዝነጥፋ ዓበይቲ ኩባንያታት ዝውንኑ ብዙሓት ኤርትራውያን ከም ዘለዉ ይፍለጥ። በንጻር እዚ፣ ኣብ ኤርትራ ብኤርትራውያን ኣውፈርቲ ዝውነን ዓበይቲ ኩባንያታት ዘይምህላው፣ መንግስቲ ኤርትራ ኣብ ናይ ብሕቲ ወፍሪ ዘለዎ ዕጹውን ዓብላልን ፖሊሲታት ዘጉልሕ ምዃኑ እዩ ዝጥቀስ። ፕረዚደንት ሶማል ሓሰን ሸኽ ማሕሙድ ኣብ ሓያሎ ግንባራት ከቢድ ስዕረት ንዝወረዶ ሰራዊት እታ ሃገር ሞራል ንምሃብ ዑደት ከም ዘካየደ ተሓቢሩ። እቲ ፕረዚደንትን ላዕለዋይ ኣዛዚ ሰራዊትን መሓስ ኣብ ዝተባህለ ቀንዲ መእዘዚ ናይቲ ኣንጻር ኣልሸባብ ወፍሪ ዝካየደሉ ዘሎ ወተሃደራዊ መዓስከር እዩ በጺሑ። ቀንዲ ዕላማ ዑደት እቲ ፕረዚደንት ኣብ ዞባታት ሄርሸበልን ጋልምዱግን ኣልሸባብ ብዘካየዶ ጸረ መጥቃዕቲ ተሰናኺሉ ዝርከብ ወፍሪ ሰራዊት እታ ሃገር ዳግም ንምብርባርን ንሰራዊት ሞራል ንምሃብን ምዃኑ እዩ ተጠቒሱ። ንኣልሸባብ ወተሃደራዊ ጥራይ ዘይኮነ፣ ብስነ ሓሳብን ፋይናንስን ንምድኻሙ ተበጊሱ ዝነበረ ካልኣይን ወሳንን መድረኽ መጥቃዕቲ ሰራዊት ሶማል፣ ድሕርቲ ዝሓለፈ ሰሙን ዝተፈነወሉ ጸረ መጥቃዕቲ ተገቲኡ ከም ዘሎ ይንገር። እቲ ሽበራዊ ምዃኑ ዝግለጽ ጉጅለ ኣቐዲሙ ሰራዊት ሶማል ተቖጻጺርዎ ንዝነበረ ስትራቴጂያዊ ከባቢታት ደጊሙ ክሕዞ እንከሎ፣ ብርክት ዝበለ ዕጥቅን ስንቅን እውን ክማርኽ ከም ዝኸኣለ እዩ ተሓቢሩ። ሶማል ኣብ 2024 ካብ ኣልሸባብ ሓራ ክትከውን ምዃና ተመባጺዑ ዘሎ ፕረዚደንት ሓሰን፣ ድሕርቲ ንገስጋስ ሰራዊቱ ዝገትአ ጸረ መጥቃዕቲ እውን ዓወት ኣብ ኢድ መንግስቲ ከም ዘላ እዩ ዝጠቅስ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።